ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 9 ጥሪ 2023 ኣብ ዝተዳለወ ዜናታት፣ ኣብ ጀርመን ብካራ ማህረምቲ ዘጋጠመሉ ኣብ መንጎ ኤርትራውያን ዝተፈጥረ እምባጓሮ ዝምልከት ዝወፀ ዜና፣ ኣብ ማእከላይ ባሕሪ ስደተኛታት ኣብ ምድሓን ዝነጥፋ ክልተ መራኽብ ኤርትራውያን ዝርከቦም 110 ስደተኛታት ኣድሒነን ምህላወን ምግላጹ፣ ብስም ፋይል ጌታቸው ኣሰፋ ኣብ ትሕቲ ቀይዲ ኣትዮም ዝጸንሑ ትሽዓተ ተኸሰስቲ ፍርዲ ተዋሂብዎም ክፍትሑ ተወሲኑ ምህላዉ ምግላጹ፣ ቻይና ድሕሪ 3 ዓመት ዶባታ ንበጻሕቲ ከፊታ ምህላዋ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ጀርመን ናብ ልዕሊ ሓደ ኤርትራዊ ብኻራ ከቢድ ጉድኣት ዘብጽሐ ካልእ ኤርትራዊ ብፖሊስ ይህደን ከም ዘሎ ተገሊጹ። ኣብ ጀርመን ከተማ ጊሰን ኣብ ዝርከብ ማዕርፎ ባቡር ብ3 ጥሪ ኣብ መንጎ ኤርትራውያን ኣብ ዝተላዕለ እምባጋሮ ሓደ ኤርትራዊ ንኻልእ ኤርትራዊ ብኻራ ብኸቢድ ጉድኣት ከም ዘብጽሓሉ ፖሊስ እታ ከተማ ሓቢሩ ኣሎ። ኣብቲ ኣብ ከባቢ ፍርቂ መዓልቲ ዝተጓሃሃረ ባእሲ ወዲ 27 ዓመት ኤርትራዊ ብኻራ ተወጊኡ ናብ ሆስፒታል ከም ዝተወስደ ዝጠቐሰ ፖሊስ፣ ነቲ መጥቃዕቲ ዝፈጸመ ካልእ ኤርትራዊ ድማ ይህደን ምህላዉ ኣፍሊጡ። እቲ ብካራ ዝተወግአ ኤርትራዊ ኣብ ክፍሊ ህጹጽ ረድኤት ናይቲ ሆስፒታል መጥባሕቲ ተገይሩሉ ብህይወት ከም ዘሎ እኳ እንተሓበረ፣ ከቢድ ጉድኣት በጺሕዎ ከም ዘሎ እዩ ገሊጹ። ፖሊስ ከተማ ጊሰን ነቲ መጥቃዕቲ ዝፈጸመ ጥርጡር ኣብ ምርካብ ህዝቢ ክተሓባበሮ ጻውዒት ኣቕሪቡ ኣሎ። ይኹን እምበር፣ ጠንቂ እቲ ዝተላዕለ እምባጋሮን ተፈጺሙ ዘሎ ናይ ካራ መጥቃዕትን ብዝምልከት ፖሊስ ዝርዝር ሓበሬታ ኣይሃበን ኣሎ። ኤርትራውያን ዝርከብዎም 110 ስደተኛታት ኣብ ማእከላይ ባሕሪ ካብተን ብጻዕቂ ተሰቒሎምለን ዝነበሩ ንኣሽቱ ጀላቡ ብሓካይም ብዘይ ዶባትን ብሶስ ሜዲቴራንያን ዝበሃሉን ክልተ ናይ ግብረ ሰናይ ትካላት ድሒኖም ከም ዘለዉ ተገሊጹ። እዞም ኤርትራውያን ዝርከብዎም ስደተኛታት ኣብ ንኣሽቱ ናይ ፕላስቲክ ጀላቡ ከም ዝነበሩ ዝተገልጸ ኮይኑ፣ ምስቲ ዝነበሮም ብዝሒ ድማ ኣብተን ጀላቡ ልዕሊ ዓቐን ብምንባሮም ኣብ ከቢድ ሓደጋ እንከለዉ በዞም ትካላት ድሒኖም ከም ዘለዉ እዩ ተገሊጹ ዘሎ። መንግስቲ ዓዲ ጣልያን ድማ እዞም ትካላት ነዞም ስደተኛታት ናብ ሓንቲ ኣንኮና እትበሃል ወደብ ከምጽዎም ኣፍቂዱሎም ኣሎ። ካብዞም 110 ስደተኛታት እቲ ሶስ ሜዲቴራንያን ዝበሃል ትካል 37 ስደተኛታት ናብታ ኦሻን ቫይኪን እትበሃል ናይ ግብረ ሰናይ ዓባይ መርከቡ ከሰቅል እንከሎ፣ እቶም ዝተረፉ 73 ድማ ኣብታ ጂኦ ባረንተስ እትበሃል ናይ ትካል ሓካይም ብዘይ ዶብ ዝኾነት መርከብ ከም ዝተሰቕሉ ተገሊጹ። ብመሰረት እቲ ወጺኡ ዘሎ ዜና ከኣ እዞም ስደተኛታት ካብ ሃገራት ኤርትራ፣ ሱዳን፣ ናይጄርያን ጫድን ዝመጹ ምዃኖም ተገሊጹ ኣሎ። እዚ ይኹን እምበር፣ እዘን ነዞም ስደተኛታት ኣድሒነን ዘለዋ ክልተ ትካላት፣ መንግስቲ ዓዲ ጣልያን ሓሳቡ ቀይሩ፣ እተን መራኽቦም ኣብ ክንዲ ናብ ወደብ ኣንኮና ክመጻ ዘፍቅድ፣ ናብ ካልእ ዝቐረበ ወደብ ከፍቅደሎም ሕቶ ከም ዘቕረባ፣ እዚ ይኹን እምበር፣ መንግስቲ ዓዲ ጣልያን ሕቶአን ነጺጉ፣ ኣብታ ዝተመደበትለን ወደብ ኣንኮና ክመጻ ከም ዘፍቅደለን ጥራይ እዩ ገሊጹ ዘሎ። በዚ መሰረት ከኣ እቲ ሶስ ሜዲቴራንያን ዝበሃል ትካል ዘርጊሕዎ ኣብ ዘሎ ሓበሬታ፣ ካብቲ ንሶም ዘለውዎ ቦታ እታ ዝተመደበትሎም ወደብ ብመርከብ ናይ 4 መዓልቲ ጉዕዞ ከም ዝኾነት፣ ካብ ሰንበት ጀሚሩ ድማ ኩነታት ኣየር ኣብቲ ከባቢ ኣመና ሕማቕ ዘሎ ብምዃኑ፣ እቶም ኣብ መትኒ እታ መርከብ ዘለዉ ስደተኛታት ግዳይ ከቢድ ቁሪ ዘለዎ ንፋስን ጸፍሒ ናይ ባሕርን ክኾኑ ምዃኖም እዩ ገሊጹ ዘሎ። ላዕለዋይ ቤት ፍርዲ ፌደራል ኢትዮጵያ ክፍሊ ልደታ ንምክትል ሓላፊ ሓይሊ ዕማም ጸረ ግብረ ሽበራን ሃገራዊ ኣገልግሎት ስለያን ጸጥታን ነበር ያሬድ ዘሪሁን ዝርከብዎም ትሽዓተ ተኸሰስቲ ካብ 3 ክሳብ 5 ዓመት ማእሰርቲ ከም ዝፈረደ ተገሊጹ። እቶም ተኸሰስቲ ብፋይል ሽም ጌታቸው ኣሰፋ ኣብ ትሕቲ ቀይዲ ኣትዮም ዝጸንሑ ኮይኖም፣ ዝበዝሑ ካብኦም ከኣ ልዕሊ 4 ዓመት ዝተኣሰሩ ብምዃኖም፣ እቲ ፍርዲ ኣብ ዝሓለፈሉ እዋን እቲ ዝተፈረድዎ ተኣሲሮሞ እዮም ተባሂሎም ናጻ ክልቀቑ ተራእዮም ከም ዘለዉ ተገሊጹ። ብመሰረት ወጺኡ ዘሎ ሓበሬታ ድማ፣ ቤት ፍርዲ ንያሬድ ዘሪሁን ላዕለዋይ በዓል ስልጣን ናይቲ ትካል ስለያ ነበር ኣማኑኤል ኪሮስን ነፍሲ ወከፎም 5 ዓመትን 4 ወርሕን ማእሰርቲ ይፈሪድዎም። ኣብ ተመሳሳሊ ፋይል ዝነበሩ ካልኦት ሽዱሽተ ተኸሰስቲ ድማ ካብ 3 ክሳብ 4 ዓመት ማእሰርቲ ፈሪድዎም። እቲ ቤት ፍርዲ ነዚ ናይ ማእሰርቲ ፍርዲ ድሕሪ ምሕላፉ፣ ትሽዓቲኦም እቶም ዝተፈረዱ ክፍትሑ ብይን ኣሕሊፉ ኣሎ። ሰለስተ ተኸሰስቲ ሸዊት በላይ፣ ቢንያም ማሙሽተን ተስፋይ ገብረጻድቕን ድሮ ካብቲ ዝተዋህቦም ናይ 3 ዓመት ፍርዲ ንላዕሊ ናይ ማእሰርቲ ግዜ ኣሕሊፎም ብዝብል ናጻ ክልቀቑ እንከለዉ፣ እቶም ዝተረፉ ተኸሰስቲ ካብ ዝእሰሩ ልዕሊ 4 ዓመት ስለ ዝገበሩ፣ ፍርዶም ወዲኦም እዮም ብዝብል ኣብ ውሽጢ ዝመጽእ ክልተ መዓልታት ክፍትሑ ምዃኖም ተገሊጹ። እዞም ክፍትሑ ተወሲኑ ዘሎ ተኸሰስቲ ቅድሚ ሕጂ ብብልሽውና ተኸሲሶም እኳ እንተነበሩ፣ ድሒሩ ግና እቲ ክሶም ናብ ግህሰት ሰብኣዊ መሰላት እዩ ተቐይሩ ጸኒሑ። ሓደ ካብቶም ቀንዲ ተኸሰስቲ ዝኾነ ያሬድ ዘሪሁን ድማ ምስ ጌታቸው ኣሰፋ ተሓባቢርካ ብዝብል ክሲ እዩ ኣብ 2018 ኣብ ትሕቲ ቀይዲ ኣትዩ ዝነበረ። ቻይና ድሕሪ እቲ ኣብ መጋቢት 2020 ዘንበረቶ እገዳ ንመጀመርታ እዋን ዶባታ ንዓለም ለኻውያን በጻሕቲ ከም ዝኸፈተት ተገሊጹ። ኣብታ መጠን መልከፍቲ ኮሮና ቫይረስ ወሲኽላ ዘሎ ሃገር ምውሻብ በጻሕቲ ደው ክብል እንከሎ ኣብ ፖሊሲኣ ዝወሰደቶ ዓብዪ ለውጢ ኮይኑ ኣሎ። እንተኾነ በጻሕቲ ካብቲ ቫይረስ ናጻ ምዃኖም ዘርኢ ኣብ ውሽጢ 48 ሰዓታት ቅድሚ ናብቲ ሃገር ምእታዎም ናይ ዝተገብረ መርመራ ውጽኢት ከቕርቡ ኣለዎም ተባሂሉ ኣሎ። እቲ ስጉምቲ ብፍላይ ነቶም ምስ ቤተሰቦም ተፈላልዮም ዝጸንሑ ቻይናውያን ዘሐጉስ ኮይኑ ኣሎ። ኣብ ዝቕጽሉ ሰሙናት ካብ ሆንግ ኮንግ ጥራይ ኣስታት 400,000 ሰባት ናብ ማእከል ቻይና ክጉዕዙ ትጽቢት ዝግበር ኮይኑ፣ ድሮ መዕርፎ ነፈርቲ ብሪጋ መሊኡ እዩ ዘሎ። ቻይና ኣብ ቅንያት ቹን ዩን ተባሂሉ ዝፍለጥ ኣብ መጀመርታ ሓድሽ ዓመት ኣቋጻጽራ ሉናር ዝግበር ጉዕዞ እያ ዶባታ ንተጓዓዝቲ ክፉት ገይራ ዘላ። ቅድሚ ለበዳ ኮሮና ቹን ዩን ኣብ ዓለም እቲ ዝዓበየ በዓል ምስ ቤተሰብ ንምሕላፍ ዝግበር ጉዕዞ እዩ ነይሩ። ኣብዚ ዓመት 2 ቢልዮን ተጓዓዝቲ ክህልዉ ትጽቢት ዝግበር ኮይኑ፣ ካብ ዝሓለፈ ዓመት ብዕጽፊ ክውስኽ እዩ ተባሂሉ። ኮይኑ ግን ምኽፋት ዶባት መልከፍቲ ኮሮና ክውስኽ ይኽእል እዩ ዝብል ሻቕሎት ፈጢሩ ኣሎ። ቻይና ኣብ ዝሓለፉ 3 ዓመታት ኣብ ዓለም ካብ ዝተረኣዩ ጥቡቕ ፖሊሲታት ዝነበራ ኮይና፣ ብዙሓት ዕጽወታትን ተደጋጋሚ መርመራትን ተገይሮም እዮም። እዚ ድማ ኣብ ቁጠባ እታ ሃገር ከቢድ ጽልዋ ከም ዝፈጠረ ይግለጽ። ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ኣብ ዝኾነት ሃገር ንመራሒ ኣልሸባብ መዓልም ኣይማን ዘትሓዘ ወይ ቦትኡ ዝሓበረ ውልቀ ሰብ፣ ከምኡ ድማ ምስቲ ኣብ ኬንያ ኣብ ወርሒ ጥሪ 2020 ዝተኻየደ መጥቃዕቲ ብዝተሓዝ ዝኾነ ምትእስሳር ዘለዎ ውልቀ ሰብ ዘትሓዘ 10 ሚልዮን ዶላር ሽልማት ሰሊዓ ምህላዋ ኣፍሊጣ። ከም ዝዝከር ብ5 ጥሪ 2020 ኣሸበርቲ ኣልሸባብ ኣብ ሓደ መዕርፎ ነፈርቲ ኣብ ልዕሊ ኣሜሪካውያንን ኬንያውያንን መጥቃዕቲ ክገብሩ እንከለዉ፣ በቲ መጥቃዕቲ ከኣ ክልተ ዝተቖጽሩ ኣሜሪካውያን ፓይሎታትን ሓደ ኣሜሪካዊ ወተሃደራዊ ክኢላን ህይወቶም ክስእኑ እንከለዉ፣ ሓደ ፓይሎትን ካልኦት ወተሃደራት ኣሜሪካን ድማ መጉዳእቲ ከም ዝወረዶም ተገሊጹ እዩ ነይሩ። እቲ መጥቃዕቲ ከኣ ሽዑ ግብረ ሽበራዊ ጉጅለ ኣልሸባብ ሓላፍነት ተሰኪሙሉ ነይሩ እዩ። እዚ ሕጂ ኣሜሪካ ዘትሓዞ ወይ ኣበይ ከም ዘሎ ዝሓበረ 10 ሚልዮን ዶላር ክህቦ እየ ትብል ዘላ መዓልም ኣይማን ዝበሃል ኣባል ጉጅለ ኣልሸባብ፣ ነታ ጀይሽ ኣይማን እትበሃል ኣብ ጉጅለ ኣልሸባብ ኣብ ኬንያን ሶማልን ግብረ ሽበራዊ መጥቃዕቲ እተካይድ ኣሃዱ መራሒ ኮይኑ፣ ብመሰረት ወጺኡ ዘሎ መግለጺ ከኣ ሓደ ካብቶም ሃንደስቲ ናይ ጥሪ 2020 መጥቃዕቲ ከም ዝነበረ ተገሊጹ ኣሎ። እቲ ገንዘባዊ ሽልማት ብተወሳኺ ብጀካ መዓልም ኣይማን ምትሓዝ ዝኾነ ይኹን ምስቲ መጥቃዕቲ ምትሕሓዝ ዘለዎ ወይ ድማ ዝሓገዘ ውልቀ ሰብ ዘትሓዘ ወይ ቦትኡ ዝሓበረ እውን እቲ ሽልማት ከም ዝግብኦ ተገሊጹ ኣሎ። ኣብ ኬንያ ዝርከብ ማንዳ በይ ኣየርፊልድ ዝበሃል ሰራዊት ኣሜሪካ ዝርከቦ ቦታ፣ ኣሜሪካ ንኬንያ ወተሃደራዊ ስልጠና እትህበሉን ኣብ ምብራቕ ኣፍሪቃ ዘሎ ረብሓታታ እትሕልወሉን መደበር ከም ዝኾነ እዩ ዝግለጽ። ብመሰረት እቲ ብሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ወጺኡ ዘሎ ሓበሬታ ድማ፣ ብሕጊ ዝሕተቱ ውልቀ ሰባት ኣብ ምትሓዝ ገንዘባዊ ሽልማት ምስላዕ ብ1984 ካብ ዝጅምር ኣትሒዙ ኣብ ዝተፈላለየ ገበናት ተዋፊሮም ዝነበሩ ውልቀ ሰባት ዘትሓዙ 125 ሰባት ብድምር ኣስታት 250 ሚልዮን ዶላር ተዋሂቦም ከም ዝፈልጡ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።